ዜና አውት በመስተንክር ጅግንነትን ጽንዓትን በወፍር ፀሐይ ብራቅ ተኸታታሊ መጥቃዕተ ጠናኺሩ ዝቕጽል ዘሎ ሓየት ሰራዊት ትግራይ ካብ 8 ነሓሰ ክሳብ 11 ነሓሰም ኣብ ምዕራባዊ ግንባርን ወልድያ ደብረታቦር ግንባርን ዝነበረ ጸላኢ ብምድር ዓም ከቢድ ሰብኣውን ንዋታውን ኪሳራ ኣብጺሖሎም። ብመሰረት እዚ ኣብ ምዕራብ ግንባር ዝርከብ ጅግና ሰራዊትና ከበድቲ ውሕጃት ኣይኮነን ናቱ ኣጋኻ ኣብ ሰላም እዋን ክትወፆም ዘጸግሙ ኣጻድፍን ጎቦታትን ገደላትን መሰናኽላት ተፈጥሮ እናጥሓሰም ብዝለዓለ ጽንዓትን ጅግንነትን ፈለማ ካብ 8 ነሓሰ ክሳብ 10 ነሓሰ 2013 ዓ ም ኣብ ዝነበረ ግዜ ኣብኡ ዓሪዶም ዝነበሩ ክፍላተ ሰራዊት መበል 24 31 53 54 ፋሽስት ኣብዪ ኣሕመድን ናይ ኣምሓራ ፍሉይ ሓይልን ብበዝሒ ሚሊሻን ኣሰሊፎም ንግስጋሰ ሰራዊትና ክዓግት እኳ እንተፈተነ ጽንዓትን ጅግንነትን መለለይኡ ዝኾነ ሰራዊትና ንክፍላተ ሰራዊት 31 54 ሙሉእ ብምሉእ ዝደምሰሰን ዝበተነን እንትኾን ንክፍላተ ሰራዊት 24 53 ድማ ከቢድ ውቅዒት ብምዕራፍ ክፋል ሓይሎም ካብ ጥቕሚ ወፃኢ ገይርዎም ኣሎም። ኣብቲ ውግእ ዝነበሩ ሚሊሻን ፍሉይ ሓይለ ምሓራን እውን ብውቅዒት ሰራዊትና ተሃስዮም ክበታተኑ ተገይረሎም። ኣብዚ ስርሒት ሓየት ሰራዊትና ፋንደቃም ዳጉሲት ናቲ ተራራን ጣብላ ንዝበሃላ ቁልፊ ቦታታት እውን ተቆጻጺርዎን ኣሎም። ኣብዚ ውግእ 2229 ሞታት 2320 ቁስላትን 82 ድማ ብምምራኽ ከቢድ ሰብኣዊ ክሳራ ዘብፅሐ እንትኾን ድሁል ሰራዊት ኣብይን ገባቲ ፍሉይ ሓይለ ምሓራን ጸረ መጥቃዕት እኳ እንተፈተኑ ኩሉ ዝከኣሎ ሰራዊትና ከከም መመጻጽኦም ብትብዓት እናመከተም ንጸላኢ ብምድር ዓምን ምድምሳስን ቀጺሉሎም። ኣብዚ ግንባር ካብ ዕለት 12 ነሓሰ ክሳብ 15 ነሓሰም ናብ ኣብ መንጎ ደባርቕን ዳባትን ግስጋስኡ ዝቐጸለ ጅግና ሰራዊትና ብተመሳሳሊ ናይ ሰራዊትና ምንቅስቓስ ንምኹላፍ ዝገበሮ ናይ ዓቕሊ ጽበት ፈተነ እውን ናይ ጸላኢ መበል 53 ክፍለ ሰራዊት ብምሉኦም ናይ 51 ክፍለ ሰራዊት 2 ብርጌዳት ናይ 52 ክፍለ ሰራዊት 2 ብርጌዳትን ፍሉይ ሓይለ ምሓራን ሚልሻን ዝተሳተፉ እኳ እንተኾነ እዚኦም እውን ተወቒዖምን ከቢድ ክሳራ ኣብጺሑ ክዳኸሙን ገይርዎም ኣሎም። ኣብዚ ልዑል ጽንዓትን ጅግንነትን ዝተረኣየሉ ውግእ ሰራዊትና ንስትራተጂካዊ ቦታታት ቦዛ ማርያምን ከባቢኡን ተቆጻጺሮሎም። ኣብዚ ውግእ 1553 ሞታት 1243 ቁስላትን 82 ድማ ምሩኻትን ኮይኖም ኣለው። ኣብዚ ተኸታታሊ ውግኣት ዝተረኸበ ኣጽዋርን ንብረትን ዝምልከት ድማ 1 ድሽካም 22 መትረየስ ወይ ድማ ብሬን ብ10ታት ሃንድሄል ሬድዮ ርክብ 32 ዝተፈላለየ ጸላኢ ዝጥቀመለን ዝነበረ መካይንን ማሽነርታትን ብኣማኢት ዝቝጸር ፈኮስት ብረታትን ብኣሽሓት ዝቝጸር ጠያይትን ወተሃደራዊ ንብረትን ኣብ ኢድ ሓየት ሰራዊትና ኣትዮሎም። ብድምር ኣብ ምዕራብ ግንባር 7481 ሰብኣዊ ክሳራ ኣብ ልዕሊ ጸላኢ ብምብጻሕ እቲ ደመኛን ዘይከም ፈኸርኡ ዝኾነ ጸላኢ ዝተረፈ ጭሩኡ ደጒሉ ንድሕሪት ክበታተን ብምግባር ሰራዊትና ግስጋስኡ ይቕጽለሎም። ኣብ ግንባር ወልድያ ደብረታቦር ቁሪ ኣስሓይታን ኢድካ ዝቖምጥ በረድ ጉና ተራራን ከይዓጀቦ ዝግስግስ ዘሎ ጅግና ሰራዊትና ካብ 8 ነሓሰ 2013 ዓ ም ክሳብ 11 ነሓሰ ኣብ ዘሎ ግዜ መስተንክር ዝተሰርሐላ ጉና ተራራን ክምር ድንጋይን ማእኸል ብምግባር በርቃዊ መጥቃዕቱ ዝቐጸለ ሰራዊት ትግራይ ጸላኢ ካብ ገገው ክሳብ ጋሳይን ዋድ ሜዳን ንመበል 31 ብርጌድን 33 34 ክፍላተ ሰራዊት ብምሉኡም
ናይ 54 ክፍለ ሰራዊት ሓደ ብርጌድ ከምኡውን ኣብ ሁርሶ ምድላው ዝገብር ዝነበረ መበል 25 ዙርያ ሓይሊ መኽበር ሰላም ብላይ ዘለቀ መቅደላ ቴድሮስ ዝበሃሉ ናይ ኣምሓራ ፍሉይ ሓይሊ ብርጌዳትን ብበዝሒ ምልሻን ኣሰሊፉ ንግስጋሰ ሰራዊትና ክዓግት እኳ እንተፈተነ ብተፈጥሮኣዊ መሰናኽል ቁሪ ኣስሓይታን በረድን ዘይስኮን ጅግና ሰራዊት ትግራይ ንዅሉ ብድሆታት በጣጢሱ ንምእማኑ ብዘጸግም ጅግንነትን ሓቦን ቅድሚቱ ንዝተሰለፉ ብምድርዓም ንገገው ሳሊን ጠጠራ ንታሪኻዊ ቦታ ጉናን ክምር ድንጋይን ጋሳይ ዋድ ሜዳን ተቖጻጺሮሎም ኣብዚ ዕውት መጥቃዕቲ 2150 ምዉታት 2250 ቁስላትን 98 ምሩኻትን እንትኾኑ ብድምር 4498 ሓይሊ ጸላኢ ካብ ጥቕሚ ወጻኢ ኮይኑሎም ብተወሳኺ ሓንቲ T72 ታንኪ 223 6 ድሽካ 4 ሞርታር 82 ሚሜ 16 ብሬን 8 ስናይፐር 6 ፓትሮል መኪና ሓንቲ ቮልቮ መኪና 2 ኣይስዙ 7 ኣውቶቡስ ብጠቕላላ 16 ተሽከርከርቲ ኣርፒጂ ዝርከቦም ብኣማኢት ዝግመቱ ፈኮስቲ ብረታትን ተመንዚዖም ኣለዉ ብድምር ኣብ ክልቲኡ ግንባራት ልዕሊ 12229 ሓይሊ ጸላኢ ካብ ጥቕሚ ወጻኢ ብምግባር ታሪኽ ምስራሕ መለለይኡ ዝገበረ ሰራዊትና ትግራይና ድሕንነታ መሊኡ ክሳብ ውሑስ ዝኸውን ዘድሊ ምድላዋቱ ኣጽፊፉ ንቕድሚት ይምርሽ ኣሎም ኣብ ኵሎም ሰራዊትና ዝኣተወሎም ከባብታት ህዝቢ ዝለዓለ ኣቀባብላ እንትገብር ንህዝባዊ ሓልየትን ዲስፕሊንን ሰራዊትና ዝለዓለ ናእድኡ ኣብ ምቕራብ ይርከብ ወፍሪ ፀሓይ ብራቕ ሕዝ እውን ተጠናኺሩ እናቐጸለ እንትኾን ጅግና ሰራዊትና ኣብ ኵሎም ግንባራት ዘርእየ ዘሎ መዘና ዘይርከቦ ጽንዓትን ጅግንነትን ህልኽን ወተሃደራዊ ኮማንድ ሰራዊት ትግራይ ዝለዓለ ናእድኡ የቕርብ ዘለዓለማዊ ክብርን ሞጐስን ንጀጋኑ ስዋኣትና ትግራይ ትስዕር።